ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን ኣዝያ ዝመሰጠትንን ካብ ገጻት ፌስቡክ ዝረኸብክዎን ንዓኹም ክትምስጠኩምን ክትመሃሩላን ኢኹም ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ኣድሪያና ብስራሕ ሞዴሊንግ እትመሓደር መንእሰይ እያ። ሓደ እዋን ዓርካ ደዊሉ ኣብ መንበሪ ገዝኣ ክትጸንሖን ምስኣ ጾታዊ ርክብ ክገብር ደስ ከም ዝበሎ ይነግራ። ኣድሪያና ብሓሳብ ናይ ዓርካ ብምስምማዕ ኣብ ገዛ ከም ትጸንሖ ነገረቶ። ዓርካ ቅድሚ ቆጸራ ሰዓት ናብ ገዝኣ ብምብጻሕ ንውሽጢ ገዛ ኣተወ። ኣድሪያና ንገዛ ምስ መጸት፣ እቲ ዓርካ ንነዊሕ ሰዓታት ክዳን ከይተኸደነት ጥራሕ ነብሳ ክተዕልሎ ኣጥቢቑ ለመና። ንሳ እውን ተግባራት ዓርካ እንዳኣገረማ ንድሌታት ዓርካ ክተማልእ ብምባል ከም ዝበላ ኩሉ ገበረት። ጥራሕ ነብሳ ኮይና መግቢ እንዳሰረሐት፣ ምስኡ ጌም እንዳተጻወተት፣ ብዙሕ ነገራት እንዳገበረት ነይራ። ድሕሪ ሰዓታት ግን ንኣድሪያና ካብ ሞዴሊንግ ናብ ሃከርስ ዝቐይር ተግባር በቲ ዝኣመነቶ ዓርካ ተፈጸመ። እቲ ዓርካ ንኣድሪያና ካብ ሱፐርማርኬት ገለ ዘድልዮ ንብረት ንኽትገዝኣሉ ይልእኻ። ንሳ እውን ሕራይ ብምባል ክዳውንታ ተኸዲና ናብቲ ኣብ ገዛውቶም ዝርከብ ሱፐርማርኬት ክትገዝኣሉ ከደት። ነቲ ዘድልያ ንብረት ገዛዚኣ ምስ ተመለሰት፣ ዓርካ ከምቲ ናይ ቅድሚ ሕዚ ገይርዎ ዝነበረ ክዳውንታ ክተውጽእ እንዳሰሓቐ ምስ ሓተታ፣ ኣድሪያና ከምቲ ዓርካ ዝበላ ክዳውንታ ኣወጻጺኣ ስቕ በለት። ኣድሪያና ናብ ሱፐርማርኬት ንብረት ክትገዝኣሉ ኢላ ምስ ወጸት፣ ኣፍቃሪኣ ድማ ካብ ቦርስኡ ኣርባዕተ ካሜራ ብምውጻእ ኣብ ክሽነ፣ ኣብ መደቀሲ ክፍሊ፣ ኣብ ሳሎን፣ ኣብ መኽዘን ከይረኣየቶ ብምሕባእ ነቲ ቪድዮ ኣጀሚሩ ክጽበያ ጀመረ። ሽዑ ኣድሪያና ኣብ ዝኣተወቶ ክፍልታት ጥራሕ ነብሳ ክትዘዋወር እንተላ፣ ኣርባዕቲኡ ካሜራታት ብንጹር ቀሪጽዋ። ድሕሪ ቁሩብ ሰዓታት ዓርካ ነቲ ካሜራታት ኣድሪያና ከይረኣየቶ ናብ ቦርስኡ ብምእታው፣ "ቻው በሊ ክኸይድ" ኢሉ ተፋነዋ። ድሕሪ ቁሩብ መዓልትታት ዓርካ ኣድሪያና ነቲ ብጽፈት ዝተቐረጸ ቪድዮታት ናብ ደረቕ ስእሊ ብምቕያር ኣብ ፕለይቦይ ሳይት ናይ ኣድሪያና ጥራሕ ነብሳ ስእልታት ዘርግሖ። እቲ ስእልታት ድሕሪ ምዝርግሑ ቁሩብ መዓልትታት ኣድሪያና ነታ ምስሊ ከም ዝተዘርግሐ ካብ መሓዙታ መልእኽቲ በጺሕዋ ፈለጠት። ነቲ ምስልታት ምስ ረኣየት ኣዝያ ተሰናበደት። ነዚ ተግባር ዓርካ ከም ዝፈጸሞ ብምእማን ድማ ናብ ኣፍቃሪኣ ቴሌፎን ደወለት። እቲ ኣፍቃሪኣ ግን ቴሌፎን ምቕባል ኣበያ። ደጋጊማ ዋላ እንተደወለትሉ ከልዕላ ግን ፍቓደኛ ኣይነበረን። ኣድሪያና ብሰንኪ እቲ ስእልታት ካብ መሓዙታን ስድራ ቤታን ብዙሕ ወቐሳታት በጽሓ። ኣድሪያና ግን ከም ካልኦት ኣዋልድ ገዝኣ ዓጽያ ክትነብዕ ኣይደለየትን። ኩሉ ነገር ብውሽጣ ብምሓዝ፣ ብዝሓለፈ ነገር ምብካይን ንነብስኻ ምውቃስን ኣይመረጸትን። ከምኡ ምግባር ትርጉም ከም ዘይብሉ ስለ ዝፈለጠት፣ ኣብ ልዕሊ እቲ ዌብሳይትን ክሲ ኣይመስረተትን። ክንዲ ምክሳስ ካሊእ መፍትሒ ኣምጸአት። ኣድሪያና በቲ ተማሂራቶ ዝነበረት ኮምፒተር ፕሮግራሚንግ ትምህርታ ተጠቒማ ነቲ ዌብሳይት ሃክ ንምግባር ተበገሰት። ናይ ዕድል ነገር ኮይኑ፣ ስእልታት ኣድሪያና ቫይራል ስለ ዘይወፀ ዝያዳ ተስፋ ጌራ ተበገሰት። ነቲ ዝነበራ ፍልጠት ዝድርዕ ተወሰኽቲ ብዙሕ መጽሓፍትን ቪድዮታትን ቀትርን ለይትን ሙሉእ ጊዜኣ ተጠቒማ ክተንብብን ነቲ ቪድዮታት ክትርእን ጀመረት። መዓልትታት ሓለፉ፣ ሰሙናት ክገብሩ ጀመሩ። ሳልሳይ ሰሙን ሓሊፉ ኣብ ራብዓይ ሰሙን መጀመርታ ኣድሪያና ነቲ ዌብሳይት ሙሉእ ንሙሉእ ሃክ ገበረቶ። ነቲ ብዙሕ ወቐሳን ዘለፋን ዘምጽአላ ስእልታት ብጠቕላላ ንኹሉ ደምሰሰቶ። እቲ ዌብሳይት ናይ ሃኪንግ መጥቃዕቲ ከም ዝበጽሖ ምስ ፈለጠ ኣብ ሰዓታት ናብታ ሃገር ሳይበር ሴኩሪቲ ሓበረ። ድሕሪ ኣዋርሕ ኣድሪያና ተታሒዛ ናብ ቤት ፍርዲ ቀረበት። እቲ ቤት ፍርዲ ሃክ ንክትገብር ዘበገሳ ምኽንያት ዘእምን ኮይኑ ስለ ዝረኸቦ ቅልል ዝበለ ናይ ገንዘብ መቕጻዕቲ ጥራሕ ክትቅጻዕ ኣዘዘ። ምስ ግዘ ናይ መሰል ደቂ ኣንስትዮ ተሟጋቲት ትካል ኣድሪያና ናይ ሃኪንግ ፍልጠታ ንጽቡቕ ነገር ክትጥቀመሉን ንደቂ ኣንስትዮ ኣርኣያ ክትኸውንን ብምባል ኣብ ድሕንነት ኮምፒተር ዝሓሸ ክፍሊት ዘለዎ ስራሕ ተዋሂብዋ። ኣብዚ ሕዚ ሰዓት ኣድሪያና ከምኣ ክብረን ዘዋርድ ተግባር ኣብ ዝተፈላለየ መራኸቢ ማእኸል ዝተፈጸመን ደቂ ኣንስትዮ ብሕጋዊ መንገዲ ኣብ ምሕጋዝ ትርከብ። በቲ ተግባራ እውን ብብዙሓት ሰባት ኣድናቖት ረኺባ እያ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።